ኣብዚ ሕክኒ ኣብጃቕመ ምንቲ ኽምቃለይ ሕሙም ቃላ ዘይትልወት ዕድልዩ ንሳኺ ንዝእማድ ቶባይለ ኩሉ ሕማቕ ልማድ ምንቲ ምዃንኪ ክትኡተይ ተቒሙ ሰሪዑ ህወተ መርዓ ክትከብር እንድሕር ኮንካስ ናይ ግዲ እንድዮም ወለድኻ ክፍሉ ዘሎ መርዓ መዓልቲ ሓጎስካ ብኮነ ኣብ ሓጎስካ ምሳኻ ክህሉ ትደልዮ ሰባት ግድን ክህልው ኣለዎም ወለድኻ ካ ቀዳምነት ዝስርዑካ ኮኑ ግድን ክህልው ኣለዎም ወረት ውራይ ናቶም ክሳብ ዝኾነ ክህልው ጥራይ ዘይኮነስ ክህሉ ዘለዎን ዘይብሉን ዝውስኑ እውን ንሶም እዮም እዋ ከምኡ እንድሕር ኮይኑ ዳኣ እሞ እዚ ናተይ ናይ ኣብነርን ጉዳይ ከመይ ክኸውን እዩ ማለት እዩ ሰብኣይ ኩነት ተዓርኩ ነካ ተረዳእ እቲ ስዒቡ ክመፅእ ዝኽእል ነገራት ኩሉ ክፋ ኣቢልካ ኣረዳዳ እያ ክትሰምዓካ ተዘይክኢልያ ግን ውስን ከመይ ማለት ኣንታ ሕጅስ መንገዲ ገዛ ናብየን ይሓብረኒ ክብለኒ ይመስለኒ መኽሰብ ንዘለኣለ ምሳይ ክትነብር ዝበሃክዋን ዝሓረክዋን ሰብ እያ ሰብኣይ ወለዱ ሓዲጉ ሰበይቲ ወለዲ ሓዲጋ ደይኮነ ብሓንሳእ ዝንበር ኣነት ዝመስለኒ እቲ ቕኑዕ ዝበልክዎን እየ ገይረ ብዝገበርኮ ድማ ይጣዓስኒ ዘዳእቲ ኣነ ዝብለክን ዝመኽረክን ባህቲ ይብለክ ትኮይኑ ምስ ካልኦት እንደተመኸሪ ሰባ ኣቲ ሰብ ሓብተይ እንታይ ደኣ ኹንኪ